ሰላም ወሰናይ ለኩልክሙ አሃዊየ ወአሃትየ አበዊየ ወአይማትየ በዛሃለውክምዎ አጽናፈ ዓለም እፎ ሃሎክሙ አነ እግዚአብሔር ይሰባህ ደህና ሃሎኩም ወአንቱሙኒ ደህና ከመ ትከውኑ በገቢረ ተስፋ። ሰላም ክቡራትን ክቡራንን ኣሕዋት ኣሓት ተኸታተልቲ መደብ ቋንቋ ግዕዝ ከመይ ኣለኹም? ብወገነይ ጽቡቕ ኣለኹ። ንስኻትኩምን ጽቡቕ ከም እትህልው ተስፋ ብምግባር ንሎማዓንቲ ዛንታ ሓደ ኣቦ ክነቕርብ ኢና። መደባት ቋንቋ ግዕዝ ትፈትዎም ከም እትህልው ከዓ ተስፋ ንገብር። ዛንታ እቲ ኣቦ እትብል እታ ርእስታ መጀመርያ ብትግርኛ ክትቀርብ ከላ ኣስዕብ ኣቢልና ከዓ ብግዕዝ ክነቕርባ ኢና። ዛንታ እቲ ኣቦ ብሽም እቲ እንበይኑ ጻድቕ ዝኾነ እግዚአብሔር ናይ ዘርአ ያዕቆብ ገድሊ ምስ ጥበቡ ምስ ሓተቱን ባዕሉ ዝደረሶም ኣጽሕፍ ኣለኹ። ከምዚ ከዓ ይብል ንእግዚአብሔር ትፈርሕዎ ኩልኹም ንዑ ስምዑኒ እንዳበለ ማዕረ ክንዲ እቲ ንነፍሰይ ዝገብረላ ሕጂ ጀሚረ ኣለኹ እሞ ብሽም እግዚአብሔር ኩሉ ዝፈጠረ ቀደማይን ዳሕረዋይን ኣልፋና ኦሜጋ ኩሉ ዝጨበጠ ምንጭ ኩሉ ህይወትን ጥበብን ዝኾነ ካብ ባሕሪ ብጭልፋ ከም ዝበሃል ንእሽተይ ይጽሕፍ ኣለኹም። ኣብ ህይወት ዘመነይ ንዓይ ዝበጽሓኒ ኩሉ ብእግዚአብሔር ከዓ ነፍሰይ ትኸብር። ለውሃት ይሰምዑን ይሕጐሱን ከዓ ኣነ እግዚአብሔር ደልየዮ እየሞ ሰሚዕኒ ከዓ። ሕጂ ከዓ ንስኻትኩም ናብኡ ቅረቡ ከብርሃልኩም እዩ ኣይክሕፍረኩምን እዩ ከዓ እሞ ምሳይ ኮይንኩም ንእግዚአብሔር ኣዕብይዎም ስሙ ከዓ ሓቢርና ነልዕሎ። ናይ ቀደም ትውልዲ ቦታይ ካብ ካይናትና ኣክሱም እዩ። ኣነ ንበይነይ ካብ ሓደ ድኻ ሓረስታይ ኣብ ከባቢ ኣክሱም ተወለድኩም። ብ25 ነሓሰ ኣብ ሳልሳይ ዓመተ መንግስቱ ንያዕቆብ ብ1592 ማለት እውን 1592 ድሕሪ ልደት ክርስቶስ ኣብ ልደት ክርስቶስ ማለት እዩ ብስም ክርስትናይ ዘርአ ያዕቆብ ተባሃልኩ። ሰባት ግና ወርቄ ይብሉኒ። ምስ ዓበኹ ከዓ ኣቦይ ናብ ትምህርቲ ቤት ንኽመሃር ሰደደኒ። መዝሙረ ዳዊት ምስ ኣንበብኩ ከዓ መምህረይ ነቦይ ነዚ ወድኻ ብሩህ ልቡና እዩ፣ ብትምህርቲ ከዓ ዕጉስ እዩ፣ ናብ ትምህርቲ ቤት እንተኣቲኻዮ ከዓ ሊቅን መምህርን ክኸውን እዩ። ኣቦይ ከዓ ነዚ ሰሚዑ ዜማ ንኽመሃር ለኣኸኒ። ኮይኑ ግና ድምፀይ ኣይጥዑምን ነበረ። ጎሮረይ ከዓ ጓዕራር ወይ ድማ ዓርናስ ነበረ። ስለዚ ከዓ ነቶም መማህርተይ መስሓቕን መሳለቕን ኮንክዎም። ኣብኡ ከዓ 3 ወርሒ ተቐመጥኩ። ብድሕሪኡ ብልበይ ሓዚነ ናብ ካልእ መምህር ተላዕለ ከድኩ። ቅኔን ሰዋስውን ዝምህር መምህር እግዚአብሔር ከዓ ካብ ኣዕሩኽተይ በሊፀ ንኽመሃር ጥበቡ ገለጸለይ ወይ ከዓ ጥበቡ ሃበኒ። እዚ ከዓ ኣብ ክንዲ እቲ ቅድም ዘሕዘነኒ ኣሐጐሰኒ። ኣብኡ ከዓ 4 ዓመት ተቐመጥኩ። ኣብተን ዓመታት እቲአን ከዓ እግዚአብሔር ካብ ዓይኒ ሞት ኣውፃኣኒ። ምስ ኣዕሩኽተይ ዳተፃወትኩ ከለኹ ከይፈለጥኩ ናብ ገደል ጸዲፈ ነይረ እሞ። ትግርኛ እዚኣ ትመስል። ኣስዕብ ኣቢልና ነቕርባ ዘለና ድማ ብግዕዝ ዝኸውነላ ማለት እዩ። ሃተታ ዘርአ ያዕቆብ ትብል ቀዳማይ ክፋል ማለት እዩ። ሃተታ ዘርአ ያዕቆብ ክፍል ኣሃዱ በስመ እግዚአብሔር ጻድቅ ባህቲቱ ጽሕፍ ገድለ ዘርአ ያዕቆብ ምስለ ጥበቡ ወሃተታሁ ዘደረሰ ለሊሁም እንዘይብል ንዑ ስምዑኒ እንግርክሙ ኩልክሙ እለ ትፈርህዎ ለእግዚአብሔር መጠነ ገብረ ላቲ እለ ነፍስየ
እስመናሁ ወጠንኩ በስመ እግዚአብሔር ፈጣሪ ኩሉ ቀዳማዊ ወዳሃራዊ አሃዜ ኩሉ ነቃ ኩሉ ሕይወት ወኩሉ ጥበብ እጽህፍ ንስቲተ እምኩሉ ዘበጽሐ ሊተ በኑሃ ዓመታተ ሕይወትየም ወበእግዚአብሔር ትከብር ነፍስየ ይስምዑ የዋሃን ወይትፌስሑ እስመ አነ ሐሰስክዎ ለእግዚአብሔር ወተሰጥወኒ ወይእዜኒ አንቱሙኒ ቅረቡ ሀቤሁ ወያበርህ ለክሙ ወኢይትሐፈር ገጽክሙ አብይዎ ለእግዚአብሔር ምስሌየም ወናልዕል ስሞ ህቡረ ወጥንተ ሙላድየሰ እምካይናቲሃ ለአክሱም ወባህቱ አነ ተወለድኩ እምአሃዱ ነዳይ መስተገብር ውስተ አርያም አክሱም አመ እስራ ወሐምሱ ለነሐስየ በሰለስቱ ዓመተ መንግሥቱ ለያዕቆብ በአሰርቱ ምዕት ወሐምስቱ ምዕት ተስዓ ወክልኤቱ እምልደተ ክርስቶስ ወበጥምቀተ ክርስትናሰ ተሰመይኩ ዘርአ ያዕቆብ ወሰብእሰ ይቤሉኒ ወርቄም ወእምድኅረ ልህቁ አቡየ ፈነወኒ ሀበ ቤተ ትምህርት ከመ እትመሃር ወእምድኅረ አንበብኩ መዝሙረ ዳዊት መምህርየ ይቤሎ ለአቡየ ዝንቱ ሕፃን ወልድከ ቡሩሃ ልቡና ውእቱ ወተአጋሲ በትምህርት ወለእመ ፈነውኮ ሀበ ቤተ ትምህርት ይከውን ሊቀ ወመምህረ ወአቡየ ሰሚዖም ዘንተ ፈነወኒ ከመ እትመሃር ዜማ ወባህቱ ድምፅየ ኢይእዜኒ ወጉርኤየ ስቡክ ውእቱ ወበእንተዝ ኮንክዎሙ ሰሐቀ ወስላቀ ለአብያጽየ ወነበርኩ ህየም ሰለስተ አውራሃ ወእምዝ ተንሳኢኩ በሐዘነ ልብየ ወሆርኩ ሀበ ካልእ መምህር ዘይሜህር ቅኔ ወሰዋስወ ወእግዚአብሔር ጸጋወኒ ጥበበ ከመ እትመሃር ፍጡነ እምአብያጽየ ወዝንቱ አስተፍስሐኒ ህየንተ ዘአሕዘነኒ ቅድመም ወነበርኩ ህየ ሰለስተ ዓመተ ወበእማንቱ መዋዕል እግዚአብሔር አውፅአኒ እምዓይነ ሞት እስመ እንዘ እትዋነይ ምስለ አዕርክትየ ወይም ደግሞ ምስለ አብያጽየ ወደቁ ውስተ ጸድፍ ወኢያእመርኩ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይቅጽል